ኣስዒብና ብዛዕባ ናይ ፑልፒት ነገር ኢና ክንዛረብ ደልየ። ኣብ ፑልፒት ዝወፅእ ሰብ ክገብሮ ዘለዎን ዘይብሉን ክጥንቀቕሉ ዘለዎን ነገራት ኣሎ። ከቢድ ነገር እዩ ናይ ፑልፒት ነገር። ዓንተቦይ ሰባት ድደልይዎ ዝበልናዮ ነገር ሰባኻይ ምዃን፣ ኣምልኾ መራሒ ምዃን፣ ዘማራይ ምዃን፣ እዚታት ንምንታይ እዩ ሰብ ዝደልዮ እንተ ደኣ ኢልና፣ ምኽንያቱ ኣብቲ ፑልፒት ስለ ዝረአ እዩ። ኣብቲ ፑልፒት ክንረአ ክንደሊ ጌጋ እዩ። ብስጋ ከይከውን ድሌትና ኩሉ ሳዕ ክንፍትሽ ኣሎና። እቲ ፑልፒት እዩ ባዕሉ ክጽውዓና ዘለዎ፣ ንደልየካ ኢና ኢሎም ክህቡና እምበር ክንዳፋእ የብልናን። ኣብ ብዙሕ ቦታ ኣገልግሎት ከኸሊኦምኒ ዝበሃል ነየናይ ኣገልግሎት እዩ? ነቲ ናይ ፑልፒት ኣገልግሎት እዩ። ስለዚ ምጥንቃቕ የድልየና። ካብኡ ካብ በልና ግና ኣብ ፑልፒት ዝወፅእ ሰብ መጀመርታ ኣርኣያ ክኸውን ኣለዎ። ጽቡቕ ኣርኣያ ክኸውን ኣለዎ። ምኽንያቱ ዝጥመት ኣገልግሎት እዩ። ብኹሉ እዩ ድማ እቲ ኣርኣያ ምዃን። ንብዙሓት ሰባት ክንጸሉ ንኽእል ኢና። ስለዚ ክሳዕ እንታይ፣ ምናልባት ክሳዕ ጨጉሪ ኣባጻጽራና፣ ክሳዕ ኣካዳድናና፣ ክሳዕ ኣዘራርባና፣ ንኹሉ ሲ ኣርኣያ እንኸውን ሰባት ክንከውን ኣሎና። ኣብ ደገን ኣብ ቤትን፣ ብሕልፊ ድማ ኣብቲ ፑልፒት ምስ ወጻና። ግን ቁጽሪ 2፣ ናይ ፑልፒት ኣገልግሎት ስርዓት የድልዮ። ኣብ ፑልፒት ኣብ ትወፀሉ ነገራት ሲ ብጣዕሚ ስርዓት የድልዮ። ስርዓት ዘይብሉ ነገር ክንገብር ጌጋ እዩ። ክንጥንቀቕ ኣሎና። ብስርዓት ድየ ድኸይድ ዘለኹ? ንኣብነት መን ሂቡካ እዩ እቲ ማይክሮፎን ትሕዞ? ባዕሉ ክትፈልጦ ኣለካ። ሓደ ሓደ እዋን ዘይተዋህቦ ሰብ ይገብር። ሰባት ባዕሎም መጺኦም ሲ ማይክሮፎን ኣልዒሎም ሲ ክዛረቡ፣ ክዝምሩ፣ ክመርሑ ትሪኦም። ሕቶ ክትሓትት ኣለካ፣ መን ሂቡኒ እየ እዚ ዝገብር ዘለኹ? ምክንያቱ ስርዓት ኣለዎ። ቤት ኣምላኽ ብሕልፊ ኣዝዩ ስርዓት ኣለዎ፣ ክቡር እዩ። መን እዩ ሂቡኒ? ወይስ ኣነ ብሓንጎለይ ብሓሳበይ ጽቡቕ ድምፂ ከም ዘለኒ ስለ ዝርድኣኒ ወይ ዝኽእሎ ነገር ስለ ዘለኒ እየ ዝዳፋእ ዘለኹ? ንፑልፒት ኣይንዳፋእ። ነታ ተዋሂባትና ዘላ እንተ ተዋሂባትና ድማ ከምታ ዝተዋህበትና ንግበር። እዚኣ ከስምረላ ደስ ይብለኒ። ኣብቲ ፑልፒት ክትወፅእ ከለኻ ዝተዋህበካ ነገር እንታይ ክትዓዪ እዩ? እንተ ደኣ ተዋሂቡካ፣ ዘይተዋህበካ ኮፍ በል። እንተ ተዋሂቡካ ድማ እንታይ ንኽትገብር እዩ ተዋሂቡካ? ሕተት ንነብስኻ። ንኽንደይ ደቂቕ ተዋሂቡኒ? በታ ተዋሂባትኒ ዘላ፣ እታ ቤተ ክርስቲያን ትጽበየን ዘላ፣ እቲ ጉባኤ ኣምላኽ ዝጽበየን ዘሎ ኣኽቢረ፣ ምክንያቱ ኮፍ ኢሉ ዘሎ ይኸብር፣ ንዖም ኣኽቢረ እታ ዝተባሃልክዋ ገይረ እየ ከረክብ ዘሎኒ። ዘምር ተባሂለ ተዋሂበሲ ዘይተባሃልኮ ናብ ጸሎት እኸይድ፣ ቃል ኣምላኽ ኣምጽኤ ብዙሕ እዛረብ። እንታይ ተዋሂበ ዘለኹ? ዘምር እየ ተባሂለ። ምስክርነት ዘለዎ ምስ ተባሃለ ኢዱ የርዕል እሞ ምስክርነት ወፂኡ፣ ሕጂ ነዛ መዝሙር ምስክርነት ክብል ኢሉ እዛ መዝሙር እሞ ክዝምር ኢሉ መዝሙር ይዝምር። ካብ ቃል ኣምላኽ ኢሉ ድማ ሰባኻ ይኸውን። ኖ፣ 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 ኖ። ስርዓት የድልዮ እዩ ፑልፒት። እቲ ዝተባሃልናዮ ጌርና ንውረድ። ሓደራ ክብለኩም እየ ዝደሊ። ክትዝምር እንተ ደኣ ወፂና እታ ክንዝምራ ዘለና ንግበር። ኣብ ገሊኡ እሞ ከዓ ይጋላበጥ ኣሎ። ሰባኻይ ተባሂሉ ንስብከት ተዋሂብዎ ኣሕዋተይ፣ ከመይ ዝበለ ኣምልኾ ጸኒሑ፣ እቲ ኣምልኾ መራሒ ጽቡቕ ናይ ኣምልኾ ግዜ ኣሕሊፉ ነቲ ሰባኻይ ምስ ሃቦ፣ እቲ ሰባኻይ ድማ ይወፅእ እሞ ናብ መዝሙር ይኣቱ። እንታይ ድዩ ክገብር ተዋሂብዎ? ምስኡ ድማ ድሓር ሰዓት ሓፂሩኒ ንብል። ኖ፣ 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 ኖ። በቲ ተዋሂቡ ዘሎ ሰዓት ህዝቢ እግዚኣብሔር ክቡር እዩ። ፑልፒት ስለ ዝሓዝኩ ሓንሳብ እሞ ኮፍ በሉ ከይወዳእና ኣይትውፅኡ። ንሰብ ከምኡ ኣይበሃልን እዩ። በታ ዝበልናዮ ሰዓት ካብታ ተባሂላ ዘላ ክሳዕ እታ ተባሂላ ዘላ ኣብታ ግዜ እቲኣ እታ ክገብራ ዝግባኣኒ እየ ክገብር ዘለኒ። ሓደ ሓደ ነገር ኣሎ ክዕረ ዘለዎም ካልእ። ነንሕድሕድና ምምኽኻር ዝበሃል፣ ሕሹኽሹኽ ዝበሃል፣ ነቲ ሓደ ክወፅእ ከሎ ገለገለ ትብሎ ብእዝኑ። I think እዚ ባዕሉ ስርዓት ከም ዘይሓዝና ዘርኢ ይመስለኒ። ኩሉ ጽፉፍ እንተ ደኣ ኮይኑ፣ ኩሉ ድማ ኣቐዲምና እንፈልጦ እንተ ደኣ ኮይንና፣ እናተመኻኸርና ይንዕርዮ ኢና። ኣብቲ ፑልፒት ክወፅእ ከሎ ገና ኣናውንስመንት እውን ንበል፣ ድሕር መተንባህታታት ተሎ ካልእ ሰብ እናመፀ ሕሹኽ እናበለካ ንሽዓ ግድን ክትከውን ኣለዋ ድያ ወይስ ክትፀንሕ ትኽእል? እቲ ዘማራይ እውን ነንሕዱ ምስቲ ሓደ ክማኸር ስርዓት ዘለዎ ምእንቲ ክኾነልና፣ ኣብ ፑልፒት ዝወፀ ሰብ ኩላ ብስርዓታ ክትከውን ከመይ ፅቡቕቲ እያ። ኣብ ገለገለ ቦታ ከይድና ካብኦም እንተንመሃር ክንደይ ፅቡቕ ምኾነ ክጠቕመና ምእንቲ። ናይ ካልእ ሰብ ርኢኻ ኢኻ ከተመሓይሽ እትኽእል። ልዕሌኻ ድወፁ ድፀበቐ ነገር ድገብሩ ዘለዉ ንሶም ብብዙሕ ሓሊፎም ኣብ ሓደ ደብፅሑ ካብኦም ርኢኻ ኢኻ ትመሃር። ንኣብነት ሓደ ቤት ምግቢ እንተ ደኣ ኣለዎ ሓደ ሰብ ካልኦት ቤት ምግብታት ዝገብርዎ እንታይ ኣሎ ኢሉስ ክኸይድ ክርኢ እዩ፣ ብርግፅ ክርኢ እዩ። ኣብ ኣሜሪካ ዘሎና እንድሕር ኮይንና ካልኦት ከመይ ገይሮም እዮም ኣብቲ ፑልፒት ዘሎ እንታይ ይግበር? ኣብ ገለ ናይ ኣሜሪካውያን ቦታታት ዝኸድኩ ኣነ ከይዶም ናብኡ ክማኸሩ ኣብቲ ፑልፒት ኣይረኣኹን። ከምዚኣ ጠጠው ኢለላ ኣለኹ፣ እዚኣ ንባዕላ እዚኣ ጠጠው መበሊት እዚኣ እንድሕር ደይተድሊ ኮይና እሞ ኣብ ድቕፅል እቲ ሰባኻይ ድዩ እቲ ዘማራይ ድዩ እንድሕር ክትለዓል መን ከም ዘልዕላ ስፍልጥቲ እያ። ልክዕ ኣነ ክውድእ ከለኹ ምፅእ ኢሉ ደልዕላ ሰብ ኣሎ። ኣነ ድረኣኽዎ እየ ዝዛረብ ዘለኹ። ሓደ መዓልቲ ድረኣኽዎ ኣይኮነን፣ ተኸታታሊ ድረኣኽዎ እየ ዝዛረብ ዘለኹ። መን እንታይ ይገብር ሲ ኣቐዲሙ ዝተዳለወ ነገር እዩ። ድሓር እናተመኻኸርካ ንዓባ ልዕላ ገለ ኣይኮነን። ልክዕ ንሱ ክብል መን ከም ዘልዕላ ተመዲቡ ኣሎ፣ ኣልዒልዋ ድማ ኣሎ። እቲ ድወፅእ ሰባኻይ በታ ሰዓቱ ገና ወፂኡ ኣሎ፣ እታ ድብል ተባሃለ ድማ ገይሩ ወዲኡ ኣሎ። እቲ ድጅመረሉ ሰዓት ልክዕ ብሰዓቱ ተጀሚሩ ኣሎ፣ ምክንያቱ ስርዓት ኣለዎ። እቲ ድውዳእሉ ድማ ስርዓት ኣለዎ። ምናልባት ኣብዚ ሓደ ሓደ ሰባት መንፈስ ቅዱስ ክመርሓና ድብል ሓሳባት ከም ድመፅእ ፈልጥ እየ። ብርግፅ መንፈስ ቅዱስ ዝመርሖ ፍሉይ ግዜ ክህሉ እኣምነሉ እየ። እዚ ግን ኩሉ ሰንበት ኣይኮነን። መንፈስ ቅዱስ ኩሉ ሰንበት ከምኡ ይገብር እንተ ደኣ ኣሎ ግና ጌጋ ኣሎ። ፍሉይ ነገር ክገብር እንድሕር ኢሉ መንፈስ ቅዱስ ሰሪሕዎ፣ የስ፣ ናይ መንፈስ ካልእ ግና ባዕልና ኸይንኸውን ኢና ክንጥንቀቕ ደልየ። ኣነ ስለ ዝደለኽዎ፣ ኣነ ነቲ ተዋህበኒ በታ ሰዓታ ኸብፅሕ ስለ ዘይከኣልኩ ከይንውሕ ክጥንቀቕ ክኽእል ኣለኒ። ስለ ስርዓት የድልዮ እዩ። ዘይተዋህበካ ኣይትግበር። እታ ዝተዋህበትካ በታ ዝተዋህበትካ ሕጊ ብኣ ግበራ። ኣይናይ ምዃኑ ኩሉ መተንባህታታት ድዩ ኩሉ ዝግበር ድዩ ክትፈልጦ ክትክእል ከመይ ፅቡቕ እዩ። ካልእ ናይ ፑልፒት ኣገልግሎት ትወፅእ ዘለኻ ሰብ ሰባት ብዛዕባኻ ክዛረቡ ግድን እዩ። እቲ ትዛረብዎ ኸ ጥዑም ጥራይ ዲና ንፅበ? ኣይትሓዙለይ እምበር ጥዑም ጥራይ ክፀበዩን እዮም። ምክንያቱ ከምኡ ኣይኮነን ዘጋጥም። እሞ ሕማቕ ክትሰምዕ ከለኻ ቀሊል ዶ ይድኸውን? ኖ፣ ፅቡቕካ ክትሰምዕ ጥዑም እዩ። ኣቤት ዝገበርካዮ ክብሉኻ ጥዑም እዩ። ብዛዕባኻ ሕማቕ ክዛረቡኻ ከለዉ ግና ከቢድ እዩ። ግና ደይነግረኩም። ኩዕሶ እግሪ ፆታ፣ እንድሕር ትፈትዉ ኮይንኩም ብሕልፊ ዝርዳእኩም ሓንቲ ኣብነት ክህብ። ናይ ዓለም ፍሉጣት ተፃወትቲ ተኣኪቦም ዝፃወትሉ ግዜ ኣሎ። ኣብቲ ናይ ዓለም እቶም ምሩፃት ሃገራት እናተወዳደሩ ከለዉ ኮፍ ኢልካ ግና ከማይ ድኾነ ሰብ ኮፍ ኢሉ እናረኣየ ከሎ ገለ እንድሕር ሓደ ከም ገለ ተጋግዩ ወይ ስሒትዋ ወይ ንኻልእ ሂቡ ገለ ብልጭ ይብል ገሊኡ ሓሪቑ ድማ ከምዚ ይብል፣ "ኣህ፣ ንከለ ዘይህቦ ነይሩ፣ ከምዚ ዘይገብራ ነይሩ፣ ኣብዚ ዘይሕልፈሉ።" ገሊኦም ሞ ኣንፀርፂሮም እዮም ዝዛረቡ። ሓቂ ኣወዳድርዎ እሞ እቲ ፕሮፌሽናል እቲ ዝፃወት ዘሎ ናይ ሓቂ ክኢላ እዩ። ክኢላ። እቲ ዝርኢ ዘሎ ምናልባት ገሊኡ ቁሩብ እዩ ዝኽእል። ከምኡ ከሎ ግን ኮፍ ኢልካ ኣብ ቲቪ ክትዛረብ ቀሊል እዩ። ንሱ ዝኽእሎ ኩሉ ገይሩ ኣሎ። ንሱ ኣብኡ ይቃለስ እዩ ዘሎ። ንንገይሩ ኢሉ ድማ ኢሉ ይቃለስ። ኮፍ ኢልና ንርኢ ዘለና ከዓ ሓሳባት ንህብ። ንሕና ዳ ኣብ ፑልፒት ክንወፅእ ከለና ሰባት ከምኡ እንዲዮም ኮፍ ኢሎም ንሪእና ዘለዉ። ብርግፅ ብዛዕባና ክዛረቡ እዮም። ብርግፅ ክዛረቡ እዮም። ስለዚ እንታይ ክብል ደልየ? ቅድሚ ኣብ ፑልፒት ምውፃእና ሲ ንኸምኡ ተዳሎና ክንከውን ሰባት ክንክድ ኣለና። ፅቡቅ ክዳን ተኸዲነ ብኩሉ እሩም ከሎ ኣብዚኣ ሓንቲ ረስሓት እንተላትኒ ነና ኢኹም ትርእዩ። ነታ ረስሓት እዩ ሰብ ድርኢ። ስለዚ እቲ ኩሉ ከሎ ፅቡቅ፣ ምናልባት ከም ገለ ሕማቅ ዘረባ ተተዛሪበ ጌጋ እንድሕር ደይ እርምቲ ኮይና ዘረባይ ምናልባት ክትግበር ዘይብላ እንድሕር ገለ ንእሽተይ ተጋግየ ኣብ ገለ እንድሕር ሚስ ገይረ ኣብ ተዘማምራይ ድዩ ኣብ ገለ ኣብ ፑልፒት ዝወፀ ሰብ ብርግፅ ሰባት ብዛዕባኡ እዮም ዝዛረቡ። ቁፅሪ 4 ክንሪኣ ደሊ። ኣብ ናይ ፑልፒት ኣገልግሎት ዓንተቦይ ሰባት ክርእዩና እንድዮም። እቲ ብዝሒ ሰብ ግና ንዓና ክንርኢ ከለና ልብና ከይቅይሮ ክንጥንቀቕ ይግባእ። ብዝሒ ሰብ ልብና ኣይተንክፎ። ንነብሰይ ኩሉ ሳዕ ክመኽራ ዝደሊ ነገር እየ ዝጽሕፎ ዘለኹ። ይብዛሕ ይውሓድ እቲ ሰብ ክበዝሕ ከሎ ዝያዳ ክጽሊ፣ ክበዝሕ ከሎ ዝያዳ በቃ ክዳሎ። ውሑዳት እንተኾይኖም ድማ ንቁሩባት ሰባት እዮም፣ "ኣይ ደሓን ከምዚ ከምዚ ገይረ ክገብሮ እየ" እንብሎ ከይከውን ክንጥንቀቕ ይግባእ። ሕጂ ብሕልፊ በዚ ሚድያ እውን ብሶሻል ሚድያ ዝሓልፍ ነገር ብዙሕ እንድዩ። ክንደይ ሰባት ይርእዩ ኣለዉ ኢልካ ልብኻ ፕሮግራም ክትቅየር ክትጥንቀቕ እሱ ግቡእ ኣይኮነ። ንምንታይ ክልተ ሰባት ዘይኮኑ? ንምንታይ ክልተ ሰባት ዘይኮኑ? ነቶም ክልተ ሰባት ኣኽቢረ ክንዲ ስቴድየም ሙሉእ ክሰብኽ ከለኹ ዝዳለወ ተዳልየ ክቐርብ ይግብኣኒ። መጽሓፍ ቅዱስ ኣጻሕፍኡ ክርኢ ከለኹ ሃዋርያ ጳውሎስ ብዙሕ ጽሒፉ ኣሎ። ሃዋርያ ጳውሎስ ንዓበይቲ ቤተ ክርስቲያናት ጽሒፉለን ኣሎ። ሓቂ ንሰብ ፊልጲ ጽሒፉሎም ኣሎ፣ ንሰብ ሮሜ ጽሒፉሎም ኣሎ፣ ንሰብ ተሰሎንቄ ጽሒፍዎም ኣሎ። ንገለ ድማ ሒደት ሰባት ኢሉ ዝጸሓፈሎም ኣሎ። ወረግ ንሓደ ሰብ ኢሉ ዝጸሓፈሉ ኣሎ። ንመን? ንቲቶስ፣ ንፊልሞና ወይ ድማ ንጢሞቴዎስ? ነዚኦም ክጽሕፍ ከሎ ንሓደ፣ ሕጂ ከምዚ ኣይበለን። ደይ ሓደ እዩ። ሕንጥጥ ሕንጥጥ ከብለሉ እዩ ኣይበለን። ነቲ መንፈስ ቅዱስ ኣብ ውሽጡ ዝሃቦ ተጠንቂቑ ምስቲ መንፈስ ቅዱስ እናተሳምዐ ነቲ ሓደ እውን ኣኽቢሩ ጽሒፉሉ። ግና ክነግረኩም እዩ። ንሓደ ኢሉ ኣብ ልቡ፣ ንሓደ ኢሉ ዝገበሮ ንኽንደይ በጺሑ ኣሎ። ለካ ንሱ ይፈልጥን እዩ እምበር ንቢልዮናት ሰባት እዩ ጽሒፉ። እንታይ ክብል ደልየ? ንሓደ ቁሩብ ሰባት እዮም ኢልካ ተገልግሎ እውን ክንዱ ልብኻ ንዕኡ ሂብካ እንድሕር ኣገልጊልካ ኣበይ ከም ድበጽሕ ኣይትፈልጥን ኢኻ። ንምንታይ ንሓደ ሰብ ኣይኸውንን? ግና ክበዝሕ ከሎ ዝያዳ ክንዳሎ፣ ክበዝሕ ከሎ ዝያዳ ክንጽሊ። ኣብ ስቴድዮም ክተገልግል ኢኻ ክትበሃል ከለኻ ዝስማዓካ ስምዒት ከምኣ ንኽልተ ሰባት ክተገልግል ኢኻ ክትበሃል ከሎ ስምዒት ክህልወና፣ ጾር ክህልወና፣ ኣኽብሮት ክህልወና። ኣብኡ ኣምልኾ መራሕቲ ሕጂ ንምሳሌ ኣብቲ ናይ ፑልፒት ኣገልግሎት ሰብ ክሳዕ ዝመጽእ ዝቕይርዎ ነገራት ኣሎ። ሰብ ክሳዕ ዝመጽእ ነቲ ዝጀመርዎ መዝሙር እውን ኣይጀምሩ። ኖ፣ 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 ኖ። ብሰብ ቁጽሪ ምንም ነገር ኣይትቐይር። እቲ ሒዝካዮ ዘለኻ፣ እቲ ብልብኻ ዘሎ ግበሮ። ካልእ ድማ ናይ መወዳእታ ቁጽሪ 5 ኣብ ናይ ፑልፒት ኣገልግሎት ናይ ልምምድ ግዜን ናይ ውግእ ግዜን ናይ ኣገልግሎት ግዜን ፍለጦ ትብል እያ። ናይ ልምምድ ግዜ ኣሎ፣ ናይ ኣገልግሎት ግዜ ኣሎ። ኣብቲ ፑልፒት ምስ ወጻኻ ናይ ልምምድ ግዜ ኣይኮነን፣ ኣብኡ ናይ ኣገልግሎት ግዜ እዩ። እዚ ድማ እንታይ ብሎ ኣነ ናይ ውግእ ግዜ እዩ። ኣብቲ ግና ናይ ልምምድ ግዜ እዩ። እዛ ስእሊ እዚኣ ከርእየኩም ደስ ይብለኒ። ክትርእይዎም ከለኹ እዚኦም ይለማመዱ ድዮም ዘለዉ ወይስ ናይ ውግእ ግዜ እዩ? ብርግጽ ናይ ልምምድ ግዜ እዩ። ከመይ ኢልኩም ፈይጥኩም? ምክንያቱ እዚ ሰብ እዚ ተሓለቓ ከለማምዶም ከሎ ኣብኡ ከም ዝበሉ ከም ዝበሉ እዩ ድብሎም ዘሎ። ኣብ ውግእ ተኾይኑ ንሱ ከም ጠጠው ኣይብልን እዩ። ንሱ ናይ ሓቂ ባዕሉ ኣትዩ ኣሎ ኣብቲ ውግእ። ሽዑ ኩልኻ ኣብኡ ኢኻ ትኣቱ። ነንሕድካ ትረኣየሉ ግዜ ኣይኮነን፣ ኣይኮነን፣ ኣይኮነን። እንታይ ደኣ ሽዑስ ትዋጋእ። ቅድሚኡ ኣብቲ ልምምድ ግዜ ግና በንንሕድካ እናተማኸርካ ልክዕ ከምኡ እዩ ድመስለኒ። ቅድሚ ኣብ ፑልፒት ምውፃእካ ናይ ልምምድ ግዜ ኣሎካ። ንኣብነት ከም ዘመርቲ ኣብ ግዜ ኣምልኾ ልምማድ ኣብቲ ናይ ልምምድ ግዜ መዓልቲ ወሲንኩም ኣቐዲምኩም ክትላመዱ ከለኹም ጠጠው ኢሉ ከምዚ ሰብ እዚ ጠጠው በል ድገም ኣብዚ ከምዚ ግበር ዝብል ኣሎ። እቲ ዝተጋገየ ክእረም ምእንቲ ነኖ ንስኻ ትጋገ ኣለኻ ክብሎ ድኽእል ሰብ ክህሉ ኣለዉ። ኣብቲ ውግእ ግዜ ክኸውን ከሎ ግና ከምኡ የለን። ከምኡ ይኮነን እቲ ምድላውና። ሓንጎልና ንባዕሉ እቲ መራሓይ እውን ከምኡ ይኮነን ክገብር ዘለዎ። ኣብኡ ክትኣቱ ከለኻ ኩልኻ ንውግእካ ጥራይ ኢኻ ትሓስብ። ቀልብኻን ልብኻን ኩሉ ኣብቲ ውግእ እዩ ዘሎ። ሓሳብካ ኩሉ ናብኡ ጥራይ እዩ ጠቕሊልካ ክትኣቱ ዘለካ። ሽዑ መን ይጋገ ኣሎ እንታይ ይኸውን ኣሎ ኣየገድስን እዩ። ከመይ ኢና ዘለና ገለ ኣየገድስን እዩ። ጥራይ እንታይ እዩ? ዕዮኻ ተዓይ፣ ኣገልግሎትካ ተገልግል። ስለዚ ተዳሊኻ ትጸንሕ፣ ትኽእሎ ኩሉ ትገብር ቅድም። ኣብቲ ፑልፒት ምስ ኣተኻ ግና በቃ ንመንፈስ ኣምላኽ ሂብካዮ፣ እቲ ዝኾንካዮ ኢኻ ትኸውን። ብዛዕባ እዚ ክልተ ጥቕስታት ክነግረኩም እየ፣ ኣተሓሒዝና ክንሪኦ ንደሊ። ኣብ ካልኣይ ነገስት ምዕራፍ 4 ቁፅሪ 29 ዝክርዎ። ከምዚ ኢልዎ፣ ሽዑ ንገሓዚ ይብል፣ ሕቑኻ ተዓጠቕ እሞ በትረይ ኣብ ኢድካ ሒዝካ ኺድ። ገለ ሰብ እንተረኸበካ ከዓ ከመዓልካ ኣይትበሎ። ድሓር ኣትሪርዋ፣ ከመዓልካ እንተበለካ እውን ኣይትምለሰሉ። ነዛ በትረይ ድማ ኣብ ገጽ እቲ ቆልዓ ኣንብራ በሎ ይብል። ዝክርዋ ዲኹም እዛ ሰበይቲ እዚኣ? ተስፋ ሂቦማ፣ ኤልሳዕ ምስ ገሓዚ ኮይኖም ነጊሮማ፣ ቆልዓ ክትወልዲ ኢኺ ተባሂላ። ድሕሪ ዓመት ቆልዓ ወሊዳ፣ እቲ እተነግረ ትንቢት ናይ ሓቂ ኮይኑ፣ ቆልዓ ድማ ወሊዳ ሒዛ። ነቲ ቆልዓኣ እናተቐምና ነበረት ከላ፣ እቲ ቆልዓ ሓደ መዓልቲ ሒምዎ ሞይቱ። ዳወየት ድማ ንኸይድ ነይራ። ክትከይድ ከላ ኩላትና ብዙሕ ግዜ ኣብ መዝሙርን ኣብ ስብከትን ንሰምዓ ቃል ኣላ። ኩሉ ደሓን እዩ እንዳበለት ከም ዝኸደት ንፈልጥ። ድሓር ናብ ኤልሳዕ መጽያ። ክትመጽእ ከላ እግዚኣብሔር ከመይ ገይሩ ሰዊሩለይ ክሳዕ ድብል ገሪምኒ ትበሃላ። ኣብ ቅድሚኡ ምስ ቀረበት ሽዑ ንገሓዚ እንታይ ኢልዎ? ስማዕ ገሓዚ ኢልዎ። ንዓ እተን ሕግታት ረእይወን ኣብዚ። ሕቖኻ ተዓጠቕ እሞ በትረይ ኣብ ኢድካ ሒዝካ ኪድ። ስለዚ እታ ስቴፕ እንታይ እዚኣ ኸያ? እዚኣ ከምዚኣ እያ። ኣነ በትረይ ክበካ እየ። በትረይ ቅድሚ ምሃበይ ግና ሕቖኻ ተዓጠቕ። ሕቑ ከይተዓጥቀ ከም ዘይሂቦ ፈልጥ እዩ። እዛ በትሪ እዚኣ፣ ዝገርም ነገር ኣብዚ እንታይ ኣሎ? እዛ በትሪ እዚኣ ነዚ ቆልዓ እዚ ካብ ሞት እተተስእ በትሪ እያ። ሓይሊ ዘለዋ በትሪ እያ። ኣብዛ በትሪ እዚኣ ሓይሊ ተቐሚጡ ከም ዘሎ ኤልሳዕ ይፈልጥ ነይሩ። ስለዚ እንታይ ኢልዎ? ነዛ በትረይ እዚኣ ክህበካ እየ። ነዚ ቆልዓ እዚ ከድካ ኣብ ገጹ ከተንብራ ኢኻ። መጀመርያ ግና ሕቖኻ ተዓጠቕ። በትረይ ቅድሚ ምሃበይ ክርእየካ ዝደሊ ዘለኹ ሕቖኻ ተዓጠቕ። ንምንታይ ሕቖኻ ተዓጠቕ ዝብሎ? መዓስ ክብደት ትስከም ኮይኑ? ንምንታይ ሕቖኻ ተዓጠቕ ብሎ? በዛ በትሪ ክህቦ፣ በትሪ ክህቦ። ኣብ መገዲ ድማ ኢልዎ፣ ሰብ እንተረኸበካ ከመዓልካ ኣይትበሎ፣ ከመዓልካ እንተበለካ እውን ኣይትምለሰሉ። ሃይ ገለ የለን፣ ስቕ ኢልካ ኪድ። ሕቖኻ ተዓጢቕካ ነዛ በትረይ እዚኣ ንማንም ሰብ ሰላም ከይበልካ ኪድ ኢሉ። እዛ ብዛዕባ ከመዓልካ ኣይትበሎ ትብል ቃል ጎይታ እውን ኢልዋ ኣሎ። እንታይ ከም ዝበሎም ትፈልጡ? ነቶም ደቀ መዛሙርቱ ከምዚ ኢልዎም፣ እንሆ ኣነ ከም ኣባጊዕ ኣብ ማእኸል ተዃሉ ሰደኩም ኣለኹ። ማሕፉዳን ለቖታን ኣሳእንን ኣይትማልኡ። ኣብ መገዲ ንሓደ እኳ ከመዓልካ ኣይትበሉ። ኣብ ዝኣተኹሞ ቤት ቅድም ነዛ ቤት ሰላም ይኹን በሉ ኢሉ። ኣብኡ ወዲ ሰላም እንተሎ ሰላምኩም ኣብኡ ክሓድር እዩ። ድሓርከ እንተዘይልቦ ግና እንታይ ኢልዎም? ሰላምኩም ክምለሰልኩም እዩ ይብል። ኣብ ሉቃስ ምዕራፍ 10 ካብ ቁፅሪ 10፣ ካብ ቁፅሪ 3 ክሳዕ 6። እንታይ እዮም ተሰኪሞም ዝኸዱ ዘለዉ? እንታይ እዮም ሒዞም? ክብደት ኣይኮነን፣ እኽሊ ኣይኮነን። እንታይ ደኣ ተሰኪሞም ኣለዉ እንድሕር ተረዲእኩም? ሰላም። ሰላም ተሰኪምኩም ኪዱ ኢልዎም። ወይ ክጥዕም። ሰላም ተሰኪምኩም ክትከዱ ከለኹም ኢልዎም። ምንም ማሕፉዳን ኣሳእንን ኣይትማልኡ ኢልዎም። ኣብ መገዲ ድማ ሓደ እኳ ሰላም ተበልኩም ከመዓልካ ኣይትበሉ። ቧ። ሰላም መሊእዎም ከሎ መዓልካ ከመይ ኣለኻ ክብሉ ድግብኦም ደኣ እሶም ዶ ኣይኮኑ? ኖ፣ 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 ኖ። ከም ኣብ ማእኸል ተዃሉ እየ ዝሰደኩም ዘለኹ። ነዚ ዕዮ እዚ ክልእኸኩም ከለኹ ግና ሰላም ተሰኪምኩም ምስ ከድኩም ኣብ ሓደ ቤት ምስ ኣተኹም ነዛ ቤት እዚኣ ሰላም ይኹን በሉ ይብል። ሰላም ነዚ ቤት እዚ ይኹን። ከምዚ ክትኣቱ ከለኻ ስቕ ኢልካ ናይ ዘረባ ኣይኮነን። ካብዚ ውሽጢ ወፂኡ ተሰኪሞሞ ዘለዉ ሰላም ብምሉኡ ኣብታ ቤት እቲኣ ይድርብዩ፣ ይህቡ። ወዲ ሰላም ኣብቲ ቤት እንተሎ ኣብኡ እቲ ሰላምኩም ኣብኡ ይሓድር። ወዲ ሰላም እንተዘየልቦ ግና፣ እንተዘየሎ ግና እንታይ ኢልዎ? ሰላምኩም ተጠቕሊሉ ይምለሰልኩም። ኣብ መገድና ከመዓልካ ኣይትበሉ። ምኽንያቱ ንዕዮ እዩ ዝልእኾም ዘሎ። ናብቲ ኣገልግሎት እዩ ዝልእኾም ዘሎ፣ ናብቲ ውግእ እዩ ዝልእኾም ዘሎ። ምኽንያቱ ናብ ተዃሉ ዘለዎ እዩ ዝሰዶም ዘሎ። ኣብኡ ክትከዱ ከለኹም እዩ ዝብሎም ዘሎ ኣሕዋተይ። ሰላም ሰላም እናበልካ ትኸደሉ ኣይኮነን። ከምዚኣ ትርድኣኒ። እቲ ተሰኪምካዮ ዘለኻ ሰላም ምስኡ ልብኻ ዝተቓነየ ክኸውን፣ ሓሳብካን ልብኻን ምስቲ ሰላም ጥራይ ክኸውን። ምኽንያቱ ናብ ዕዮ ኢኻ ትኣቱ ዘለኻ። ሕጂ ምስ ኣተኻ ሽዑ ኣብኡ ተፍስሶ። በትሪ ኢልዎ ንገሓዚ። ልብኻ ምስዛ በትሪ እዚኣ ትኹን። ቀጻሊ ርክብካ ምስቲ ሆሆ ትብሎ ንኻልኦት እትሪኦ። ከመይ ኣለኹም? ደሓን ዶ ኣለኹም? እኽሊ ከመይ ኣሎ? ከብቲ ከመይ ኣለዋ? እትብሎ ኣይኮነን። እንታይ ደኣ? እቲ ልብኻ ምስኡ እተተሓዘ ጥራይ ኮይኑ ትኸይድ። ኣበይ ትበጽሕ? ኣብቲ ቆልዓ ትበጽሕ። እታ ተተስእ በትሪ፣ እታ ንሙት ተተስእ በትሪ ኣብ ገጽ እቲ ቆልዓ ኣንብራ እሞ ክትስእ ኢልዎ። ኣንቢርዋ ዶ የንበራን? ኣንቢርዋ። ግን ነይረዋ ዶ ሓይሊ? ኣይነበራን። እቲ ሓይሊ ኣበይ ጠፊኡ ይኸውን? ኣብ መገዲ። ሓይሊ ነይርዋ ዝነበረ ክትጠፍእ ይከኣል እዩ። ናብቲ ፑልፒት ኣገልግሎት እዩ ዝዛረብ ዘለኹ። ሓይሊ ዘለዎ ነገር ሒዝካ እናኸድካ ከለኻ ኣብ መገዲ ክጠፍእ ይኽእል እዩ። ስለዚ ምእንቲ ከይጠፍእ ቀጻሊ ርክብካ ምስቲ ሓይሊ ዘሎ ነቲ ሙት ከተንስእ ዝኽእል መዛሙር ዘለና ኣብ ውሽጥና ሒዝካ ነቲ ሰላም ተሰኪምካ ልብኻ ግና ምስኡ ከመዓልካ ገለ ዘይብሉ ከይድካ ኣብቲ ዕዮ ጠጠው ትብል። ናይ ውግእ ግዜ ኣሎ። ኣብቲ ናይ ኣገልግሎት ግዜ ኣብኡ ድማ ኢኻ ተፍስሶ። ኣሕዋተይ፣ ክዳን ተኸዲንካ ናይ ኳየር ክትወፅእ ከለኻ ብዙሕ ነገር ዲስትራክት ዝገብር ምስ ካብታ በትሪ ከፈላለየካ ዝኽእል ነገር ኣሎ። ተመሊስካ ብዛዕባ ክዳን ትሓስብ፣ ተመሊስካ ብዛዕባ ጫማታት ትሓስብ፣ ተመሊስካ ኣብቲ ፑልፒት ክትወፅእ ከለኻ ካልእ ነገራት፣ ካልእ ነገራት ትሓስብ፣ ብዛዕባ ጨጉሪ ናይ ገሊአን ትርኢ። ኣብኡ ይኮነን፣ ንሱ ይኮነን። ወፂኻ ከተገልግል ከለኻ ብምሉእ ሓይልኻ ምስቲ በትሪ ጥራይ፣ ምስቲ ህያው ክገብር ዝኽእል እቲ ቃል ኣምላኽ ማለት እዩ፣ እቲ በትሪ ምስቲ ህያው ክገብር ዝኽእል ሒዝካዮ ዘለኻ መዝሙር ምስኡ ጥራይ ትቃነ። ሓሳብካን ልብኻን መንፈስካ ብምሉእ ጠቕሊልካ ኣብኡ ምስ ትኣቱ ከተገልግሎ ከለኻ ሓይሊ ኣለዎ። ንዝሞተ የተስእ፣ ንዝሓመመ ይፍውስ፣ ስራሕ ኣጋንንቲ ድማ ድዋዕዋዕ የብሉ የፍርስ። መዓስ ሓይሉ እንድሕር ሒዝካ ትቕጽል ኣለኻ። ስለዚ ናይ ልምምድ ግዜ ኣሎ፣ ኣብቲ ናይ ኣገልግሎት ግዜ፣ ኣብቲ ናይ ፑልፒት ግዜ ድማ እቲ ሓይልኻ ኩሉ ኣኪብካዮ ዘለኻ ኢኻ ኣብኡ ተውፅኦ። እምበር ኣብኡ ከመይ ይኸይድ ኣሎ፣ ተጋጊዶ፣ ሙዚቀኛ ከመይ ይገብር ኣሎ እትብሎ ቦታ ኣይኮነን። ስለዚ ናይ ፑልፒት ኣገልግሎት ካብቲ ዝበልናዮ እንታይ እዩ? ብዙሕ ኣርኣያ ክትከውን ኢኻ፣ ንብዙሓት ክትጥንቀቕ ኣለካ፣ ከመይ ከም ትገብር ዘለኻ፣ እንታይ ብምሉእ ሕጊ ኣለዎ፣ ስርዓት ኣለዎ፣ ኩሉ ነገር ጽፉፍ ክኾነልካ ኣለዎ። ሰባት ብዛዕባኻ ክዛረቡ እዮም፣ ሰባት ክግምግሙኻ እዮም። ናይ ውግእ ግዜ ኣሎ። ኣብቲ ናይ ውግእ ግዜ ድማ ብዛዕባ እቲ ካልእ ቀንጠመንጢ ነገር ኣይትሕሰብ። ናብኡ ክትከይድ ከለኻ ቀልብኻ፣ ልብኻ ኩሉ ብኡ ተታሕዘ